بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ከመይ ሓዲርኩም? صباح الخير، صباح النور، صباح الورد والياسمين። ከመይ ትኾኑ? ሕጂ ሓደ 10 ደቂቃ ኣለኒ ቅድሚ ስራሕ ምኻደይ። ንእሽተይ ከዕለኩም ደልየ። ትማሊ እኳ ክኣቱ ፕሮግራም እዩ ነይሩኒ። ኣጋጣሚ ግን ብዙሕ ቴሌፎናት ተደዊሉለይ፣ ኣብኡ ግዜ ጠፊኡ ማለት እዩ። ከመይ ሓዲርኩም? ቀደም በሉ። እተው፣ صباح الخير። تفضلوا ቡን። حبيبتي، حبيبتي። شكرا، شكرا። የቐንየለይ። ኖ፣ ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ኣብዚ ሽግር እዚ ምስ ክንደይ ኣሕዋተይ፣ ምስ ክንደይ ደቂ ዓደይ ተፋሊጠ፣ ዘይፈልጠኩም፣ ዘይትፈልጡኒ ዝነበርኩም። ኣጋጣሚ ግን ብዙሕ ቴሌፎናት ተደዊሉለይ። ቀስ ከብላ፣ ኦኬ፣ ጽቡቕ ከይድ ኣሎ። ኦኬ። ሸር በልዎ ኢኹም፣ ሸር በልዎ እሞ፣ እቲ ጉዳይ ብዛዕባ ምንታይ ይመስለኩም? ብዛዕባ ዝዝረብ ዝቐነየ፣ ብዛዕባ ኣነ ዝዛረብዎ ዝቐነኹ ታክ፣ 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 velkomna። God morgon፣ god morgon። ዓቢ ርእስቲ እንድዩ፣ ጋና ክንዛረበሉ ኢና ብዙሕ። ምክንያቱ እቲ ሽግር እንታይ ይመስለኩም? ንብዙሕ ሰብሲ ከምዚ ስራሕ ክኸይድ እንድየ ስለ ዘይርክብ ከይደ ክሰቲ፣ ሕጂ ብዛ ንእሽተይ ክሰቲ ኢለ ቡን ክነቅሕ። وعليكم السلام ورحمة الله وبركاته. صباح النور، صباح الورد والياسمين። እስኪ ጽሕፎ ኣንብቦ ጽሕፍኩም። ሰላምኪ ይብዛሕ፣ ሰላምኩም ይብዛሕ ከማን። صباح الخير، صباح النور، صباح الحب። ኦኬ። ከምዚ ምስ ፖዚቲቭ ዝኾንኩም ህዝቢ፣ ሰላም፣ ሰላም ሓፍትና፣ ሰላም ኤሌኒ፣ ኩልኹም ሰላም፣ ኩልኹም ሰላም፣ ሰላም፣ ክቡራት ኣሕዋተይን ኣሓተይን። ዝገርመኩም ሲ፣ ናይ ረቢ ነገር፣ ናይ ረቢ ነገር ብጣዕሚ እዩ ዝገርመካ። ምክንያቱ ኣብቲ ረቢ ዘቐመጠካ እንድዩ። نحبك في الله، أحبك الذي أحببتني فيه። ንረቢ ኢሉ ዝፈትወኒ ብጣዕሚ ኣነ ከማነይ ረቢ ካባይ ንላዕሊ ረቢ ይፍተዎ እየ ዝብል። حبيبتي أنا، حبيبتي نور، الله يسعدك። እቲ ንጽልኢ ዝጸልአካ ድማ ጽልኢ እዩ ዝኸይድ። ወላ ሓንቲ እንታይ ሽሙ ኣይኮነን። ሕጂ እቲ ኩነታት ዘለናዮ፣ ኩነታት ሃገርና እንድዩ ዘዛርበና ዘሎ። ቅድሚ ኩነታት ሃገርና ምጅማሩ፣ ከም ዝበልኩኹም ኣነ ብዛዕባ ድምፂ ጽቡቕ ኣሎ ምሽ? ድምፂ ጽቡቕ ኣሎ ድምፂ? ሰላም ማዕረይ። ድምፂ ጽቡቕ ኣሎ? ኣሜን፣ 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 ኣሜን። ቀንዲ ኣምላኽ ምሳኺ ይኹን ኢልክኒ፣ የቐንየለይ። ብጣዕሚ ኣሜን። ቀንዲ ረቢ ጥራይ ምሳኻ ይኹን። ሰብ ወላ ሓንቲ ዋጋ፣ ኩላህና ክንመሃር ኣለና። ኩሉ ግዜ ናብ ረቢ ክንጽጋዕ ኣለና። ወላ በይንኻ ተተረፍካ ኣብዛ ዓለም፣ ረቢ ምሳኻ እንድሕር ኣሎ ኮይኑ፣ ብዘይግድስ ደቂ ሰባት ክንድዚኣ ኣይምልኡልካን፣ ክንድዚኣ ኣይውስኹልካን እዮም። ምኽንያቱ ኩሉ ብሓይሊ ረቢ እዩ፣ ኩሉ ብኢድ ረቢ እዩ። ብጽሓዮ ዝበለካ ረቢ ልዓለሚን ብሰበብ ሰብ ኮይኑ ክበጽሓካ ክእል እዩ። ኣይትበጽሖን ዝበለ ከኣ ሰብ ከብጽሐልካ ወላ እንተደለየ ኣይብጽሐልካን እዩ። ሕጂ እቲ ጽልኢ ናይቶም ደቂ ሰባት እንዲና ንሪኦ ዘለና፣ ዝፈጠጠ ጽልኢ እንድዩ። እንታይ ኣሕሚምዎም ሕጂ ስለ ተጋለጸ፣ ኣሕዋት ኣይኮናን ዝብል ኣርእስቲ እንድዩ ብዙሕ ዘረባ ኣልዒሉ። ንዓይ እውን ብዙሓት ሰባት ደዊሎምለይ፣ ዝፈልጡኒ፣ ቀረባ ዝፈልጡኒ፣ ዝፈልጣኒ፣ ዘይፈልጡኒ። ኣነ ከዓ ንወዲ ሰብ ክብረት ስለ ዘለኒ፣ ስጋብ ሕጂ ቴሌፎነይ ኣይዓጸኹን፣ ይብል ክዓጽዮ ኣይዓጸኹን ስጋብ ሕጂ። ግን እንታይ እዩ ዘርእየና? ኣነ ጽልኢ ኮንኩን ዝሰብኽ ዘለኹ፣ ዋላ ጽልኢ ኮንኩን ዘምህር ዘለኹ። ምኽንያቱ ኣነ ናተይ ካራክተር ኣይኮነን እያ፣ ናተይ ከምኡ ዓይነት ፐርሰናል ኣይኮንኩን። ኣነሲ ከምኡ ዓይነት ሰብ ኣይኮንኩን። ኣብዚ እዚኦም ጸላእቲ ተሓቢኦም ዝሰምዑ ዘለዉ ከኣኒ ስምዑ። ባንዳታት እውን ኣብዚ እነለዉ ይሰምዑ ኣለዉ ከፍ ኢሎም። እዚኦም ባንዳታት ተጋሩ ኮይኖም ናይ ዓዶም ወላ ናይ ህዝቦም ደይስምዖም። ብሕልፊ እዚኦም ባንዳታት ትሪእዎም ኣለኹም። ብሕልፊ እቶም ደቂ ተባዕትዮ ኣባና ብእስልምና እንታይ ይበሃሉ መስለኩም? ደዩት። ደዩት ማለት እንታይ ማለት እዩ? ሓፍቱ ጓል ኣንስተይቲ ኣብ ገዝኡ ፋሚሊኡ ጓሉ ድያ ሰበይቱ ድያ ብሕማቅ ክትድፈር ከላ፣ ኣብ ሕማቅ ክትበፅሕ ከላ ዕጅብ ዘይብሎ ደይስምዖ። ከምዚ ሓሰማ በቃ ሓሰማ እዩ ዝበሃል። ንሕና ብከምኡ ዓይነት ሰብኣይ ሓሰማ ሰብኣይ ወዲ ተባዕታይ እኮ ጓል ኣንስተይቲ ሰበይቱ ትኹን ዋላ ገለ ክቐንአላ ኣለዎ ናይ ግድን። ዘይቐንእ ሰብኣይ ሓሰማ እዩ። ምክንያቱ ሓሰማ እቲ ተፈጥሮ ናሃታ ሓሰማ ከም ሓሰማ እንስሳ ዘይኮነሲ እቲ ተፈጥሮ ናሃታ እቲ ካራክተር ናሃታ ናይ ሓሰማ ከምኡ ስለ ዝኾነ ወላ እታ ጓል ኣንስተይቲ ናብ ካልእ እንዳኸደት እንዳረኣያ እቲ እንስሳ ወላ እንስሳ እውን እኮ ይቐንኡ እዮም። ኣይገርመኩምን? ዘይፈቕዱ ደቂ ተባዕትዮ እቲኦም ተባዕትዮ ኣብ እንስሳታት ኣለዉ። ኣብዚ እዋን እዚ እኮ ደቂ ተባዕትዮ ኣሰብኡት ኣንስቶም ሕማቕ እንዳገበራ ወላ ጓል ኣንስተይቲ ሕማቕ እንዳገበረት ሕማቕ ዘይስምዖም፣ እዚ ነውሪ ዘይስምዖም፣ ሸም ዘይስምዖም እዚኦም ባንዳታት ተጋሩሲ ኣሕዋቶም እንዳተደፈራ ኣዴታቶም እንዳተደፈራሲ ወያነ ትጥፋእ ኢሎምሲ ዝዕንድሩ ዝውዕሉ ኣለዉ ተጋሩ። ሕጂ እኳ ናቶም ሳብጀክት ኣይኮነን፣ ናብኦም ኣይሓሰብክዎን። ኣብዚ ዝሰምዑ ስለ ዘለዉ ተሓቢኦም ስለ ዝሪኦም ዘለኹ እየ፣ ክበፅሖም ስለ ዝደለኹ እየ። ብሃይማኖት ሽፋን ገይሮም ብገለ ሽፋን ገይሮምሲ ህዝቢ ትግራይ ይጨፍጨፍ መታን ወያነ ክትጠፍእ። ኣነ ከምዚ ዓይነት ሕጂ ሓፃር እንዳታ ግዜ ቀበለኩም ኣይክእልን እየ ቴሌፎን። ስለዚ እዚኦም ባንዳታት እዚኦም መዓልቶም ክህልዎም እዩ። ሓደ መዓልቲ ከዓ ብዛዕባኦም ኣስፊሕና ክንዛረብ እንዲና። ንእግሪ መንገደይ ግን ስለ ተሓቢኦም ዝሰምዑ ዘለዉ ከይዶም ቪድዮ ከውፅኡ እንዲዮም ቪድዮ ከውፅኡ እዞም ልቕንቃማት ልቕንቃም ዘረባ ወሲዶም ኣይድያ ዘይብሎም ኣይዲዮሎጂ ዘይብሎም እዚኦም ከምኡ ዝገብሩ እኮ መርገፂ የብሎምን፣ ዓላማ የብሎምን። ጥራይ ሰብ ከካፍኡ ዝውዕሉ። ኣነ ሕጂ ሲ ኣብቲ ናይ ቅድሚ ኣብ ናይ ኣንበጣ ምስ ተዛረብኩ ሲ ፌስቡክ ክዓፀዎ ነጊረኩም ነይረ። ፌስቡክ ክዓፀዎ ደልዮም ሲ ደይ ንሕና ኢና ኤርትራውያን ትግርኛ ናታ ንሰምዖ ወላ ሓደ ሰብ እኮ ዝሰምዓ የብላን ኢሎም ተዛሪቦም። ኣነ ከዓ ወፅየ እንታይ ኢለዮም? ኣነ ንዓኹም እቲ ዘለኒ ንእሽተይ ተመክሮ ከካፍሎ ኢለ እየ እምበር ብዓረብኛ ቋንቋ እኳ ተተዛሪበ ሲ ዓለም ምሉእ ክሰምዐኒ። ክንደይ ሚልዮን ኣብ ዓለም ዝሰምዕ ዓረብኛ ኣሎ ሕሰብዎ። ዓረብ ጥራይ ዓረባውያን እቶም ዓረብ ዘይኮነ ጥራይ ሲ ዓረብኛ ዝኽእል ኣብ ዓለም ሲ ክንደይ ሰብ ኣሎ መቸም ኣይጠፍአናን እዩ። ዓረብኛ ተተዛሪበ ሲ ኢለዮም ይኣኽለኒ፣ ዓለም ምሉእ ይሰምዖ። ስዊድን ቋንቋ ብስዊድን ቋንቋ ተቕሪበስ እንዲዮም ስዊድን ቋንቋ ከማኒ ኣብዚ ትግርኛ እዚ ኣትየ ምስ ኣተኹ ገዲፈዮም እምበር ኩሉ ግዜ ብትግርኛ እየ ብስዊድን ቋንቋ እየ ዝገብር ነይረ። እዞም ኩሎም መናእሰይ ዘለዉ እዚ ብስዊድን ቋንቋ ግበርልና እንዳበሉ ብዙሓት ይሓቱኒ ነይሮም። ግን በቃ ኣብ ሓደ ፎኩስ ስለ ዝገበርኩ ንምንታይ ኣድላይነት ኣለዎ ኢሉ ስለ ተሰማዓኒ ብትግርኛ ቋንቋ ከምኡ ኢለዮም። 12 ሚልዮን ይኸውን ዶ ስዊድን? እኹል እዩ ንዓይ። ካልእ ኸ ኣምሓርኛ ተተዛሪበ ኸኒ ኣምሓርኛ ተዛራባይ ኣብ ዓለም ከዓ ካብ ትግርኛ ሲ ዓፃፂፉ እዩ ዝድርብዮ ነቲ ትግርኛ ተዛራባይ ማለት እዩ። ኦኬ፣ ወላ ትግርኛ ተዛራባይ እውን ኣምሓርኛ ስለ ዝኽእል ሲ ኣስለን ትግርኛ ከማን ተዘይተዛረብካ ወላ ሓንቲ ፀገም የብሉን ማለት እዩ። እንደገና ኸኒ እታ ዘላህኒ ንእሽተይ እንግሊዝ ከማን ኣመሓይሸ ኮርስ ኸይደ ንዓ ኣመሓይሸ መፅየ ክዛረበላ ተዝደሊ ብእንግሊዝኛ ከዓ ዓለም ሙሉእ ይሰምዐኒ። ማዕሩ ከምዚ ትምክሕተኛታት እዮም እዞም ንብሎም ዘለና ኣሕዋትና ኣይኮኑን፣ ኣሕዋትና እውን ኣይክኾኑን ንመፃኢ ግዜ ንብሎም ዘለና ከምዚ ኢሎም ማለት እዮም። ድሕሪኡ ርኢኹም ረብል ዓለሚን ክኸፍት ማዕፆ ተደልዩ በዚ ተዕፆ ከሎ በዚ እሳቶም በዚ ክዓፅዎ ፈቲኖምሽ ወየ ብጦርነት ኮይኑ እምበሪ ህዝቢ ኣዳም ትግርኛ ተዛራባይ ብምሉኡ ክሰምዕ ጀሚሩ ማለት እዩ። ኣነ ይስማዕ ደኣ እቲ ሰብ እምበር ኣይግድሰንን እዩ፣ ኣይመምን እየ። ኣስላማይ ይኹን ክርስትያን ይኹን ይሁዳዊ ይኹን እቲ ናተይ ዓላማ ክሰምዖ ዝደለየ ሰብ ዌልካም። ካብ መጀመርታ እውን ከምኡ ኢለ እየ ቀሪበ። ዝኾነ ሰብ መፂኡ ክሰምዕ ክጥቀም በሺ መጀመርታ ብሎክ ኣይገብርን ነይረ፣ ድሓር እየ ብሎክ ክገብር ጀሚረ። ስለዚ እቲ ዳዕዋ ዝብል ረብል ዓለሚን ዳዕዋ ግበሩ ዝበለና፣ እስኻትኩም ሕጂ ዳዕዋ ادع إلى سبيل ربك بالحكمة والموعظة الحسنة። እወ መውዒዛ ሓሰና እዚ እውን ዓቢ መውዒዛ እዩ። ዝርዳእኩም ሰባት እታ ኣያ ኣንቢብኩም ትርጉም እንተፈሊጥኩሞ ንሕና ኣብ እስልምና እዚ ስቕ ኢልካ መልሓስ ጥራይ ዝበሃል የለን፣ ኣክሽን እዩ፣ ተግባር እዩ። ረሱል ሰለላሁ ዐለይሂ ወሰለም ዓኢሻ ብዛዕባኡ ክትዛረብ ከላ እንታይ ኢሉ ሓቲቶማ? ከመይ እዩ ፕሮፌት ሲ ከመይ እዩ መሓመድ ሲ ከመይ እዩ ሰለላሁ ዐለይሂ ወሰለም? ኢሉ ክሓትዎ ከለዉ፣ ካነ ቁርኣነን የምሺ ኢላ። ቁርኣን ርኢኹም ኣለኹም? ቁርኣን ቃል እዩ ምሽ? መጽሓፍ ምሽ እነንብቦ? ቃል ናይ ረቢ ሲ የተግብሮ ነይሩ ማለት እዩ። እቲ ረቢ ዝበሎ ሲ ኣብ ተግባር የውዕሎ ነይሩ። ስለዚ ንሕና ክነተግብሮ ዳ ኣለና እምበር፣ መስጊድ ናይ ዝኣተና፣ ቁርኣን ንቐርእ ኢና ናይ ዝበልና፣ ኣብቲ ሕብረተሰብ ዘሎ እከይ ኣተሓሳስባ፣ እከይ ዘረባ ዝግበር፣ ጋና ንቆልዑት ካብ ንእሽቶኦም ከለኻ፣ ቆልዓ እኮ ከም ስፐንጅ እዩ፣ ኩሉ እዩ ዝስሕብ፣ ኩሉ እዩ ዝቕበል። እንታይ ይብሉ እዚኦም ፔዳጎግ ናይ ቆልዑት ዘምህሩ? ንሕና ቆልዑት፣ ቆልዓ ዝበልካዮ ኣይኮነን ዝገብር፣ ዝገበርካዮ እዩ ዝገብር። ንስኻ ከምዚ ትግበር፣ ሽጋራ ኣይትስተ፣ ገለ ኣይትግበር፣ ገለ ኣይትግበር ክትብሎ ትውዕል። ድሕሪኡ ንባዕልኻ ከዓ በቲ ኾንካ ክትገብር ክርእየካ ከሎ ኣይሰምዓካን እዩ። ንስኻ ዝገበርካዮ እዩ ዝገብር ቆልዓ። ስለዚ እቶም ደቅኹም ከማነይ ናትኩም ትብልዎ ኣብቲ ገዛኹም፣ እንታይ ኢልኩም ከም ትሓምዩ፣ እንታይ ኢልኩም ከም ትዛረቡ፣ እንታይ ኢልኩም ከም ተናእሱ እንዳሰምዑ ንዕኡ ጸጊቦም ዝዓበዩ ቆልዑት ንዓና ጸላእትና እዮም ዝኾኑ እምበር እንታይ ደኣ ክኾኑ ደኣ? ጸላእትና እዮም ዝኾኑ ኣብ ኩሉ ዓለም ዘለዉ። እንኳን ዶ ኣብዚ ኣነ ደይርስዓኒ ክነግረኩም፣ ኣብዚ ዓዲ ቀደም እዩ፣ ቅድሚ ክንደይ እሞ እዚኦም ክልተ ደቀይ ምስ ተወለዱ፣ ጋና እቲአን ከይተወለዳ ከለዋ፣ እታ ዓባይ ጓለይሲ ጓል 2 ዓመት ገለ ትኸውን ነይራ ሽዑ፣ ቅድሚ 30 ዓመት ማለት እዩ። ዓባይ ጓለይ ጓል 32 ኮይና ኣላ። ሕጂ ኮንፈረንስ ኣብዚ ናይ ጃልያ ሙኸየም ወይ ድማ ናይ ሳመር ንወፅእ ነርና። ኣነ ከዓ ምስኦም ኣክቲቭ እየ ነይረ፣ ይወፅእ ነይረ ማለት እዩ። ኣብዚ ናይ ጃልያ ናይ ኤርትራውያን ኣስላም ኣሕዋትና፣ ሽዑ ኣሕዋትና እንመስለኒ ዝነበረ ኣነ ማለት እዩ። ዝኾነ ኮይኑ እቲ ሃይማኖት ሕውነት ኣለካ የራኽበካ እንድዩ፣ ግን እቲ ናይ ብሓቂ ሕውነት ከም ዘይኮነ እዩ። ሕጂ ብሰዓት እዚ ወፂኡ ንኸይድ እሞ ኣብቲ እንታይ ይበሃል፣ ኣብቲ ሙኸየም ኣብቲ ሳመር ካብዚ ወፃኢ፣ ካብ ስቶክሆልም ወፃኢ 5 ሰዓት ዮተቦር ዝበሃል ቦታ ውፅእ ኢልካ እዩ ነይሩ። ሕጂ ቆልዑት ኣነ ኣኪበዮም፣ መምህር ናይ ቆልዑት ስለ ዝኾንኩ፣ መፅአን ቆልዑት፣ እዚአን ቆልዑት ኣለዋ ሕጂ ዓበይቲ ኣዴታት ኮይነን እተን ቆልዑ ከማነ ይሓቕፈን እሞ፣ ካብ ምንታይ መፅእ፣ ካብ ምንታይ? ምክንያቱ ነንሕድሕደን ኤርትራዊት፣ ኤርትራዊ፣ ኤርትራ ስለ ዝብሉ፣ ካበይ መፂእ ክትብለና እሞ ኢትዮጵያ ይብላ ማለት እያ። ኢትዮጵያ ፀላኢትና፣ ንእሽተይ ጓል 3 ድያ 4 ዓመት እያ ነይራ ሽዑ። ኢትዮጵያ ዓድወትና፣ ፀላኢትና ኢላ ትዛረበኒ ማለት እዩ። ኣነ ሰንቢደ። ንምንታይ ኣብቲ ገዛ ኢትዮጵያ ፀላእትና እዮም፣ ኢትዮጵያ ከምዚኦም። እዚ ቀደም እዩ፣ ቀደም ሕጂ ትዝ ኢሉኒ። ጓል 4 ዓመት ሲ ከምኡ ዓይነት ርእይቶ ዝነበራ ማለት እዩ። ሕጂ እዚ እንድሕር ኩሉ ግዜ ከምኡ ጌርካ ሃኒፅካዮ ኣብቲ ሕብረተሰብ እንታይ ክኸውን ዳ ትፅበዮ ዳ? ሕጂ ንዓይ ደደው ኢሎም ሲ በጃ ክንደኒ ፅልኢ እንደይተምህርልና፣ እንታይ ሽሙ እንደይትግበሪ፣ ኩሉ ህዝቢ ኤርትራ እኮ ኣይኮነን። እወ፣ መሚኻ ዳ ሓደ ሓደ ዳ ጥዑይ ዳ ክስኣን ዶ ኮይኑ፣ እቲ ዝበዝሕ ሕብረተሰብ ኣረኣይኡ ግን ሕማቕ ኣረኣያ እዩ ዘለዎ። ኣብቲ ትግራዋይ ዘለዎ ኣረኣያ ሕጂ ድማ ስለ ንዛረበሉ ዘለና ክሰምዕዎ ስለ ዘይተሓመልኩም ኣይከኣልኩምን። ምክንያቱ የውም ዛልም ኣዕዘም ምን የውም መዝሉም ዝበሃል። በዳላይ ተኮይኑ ኩሉ ግዜ ሓደ መዓልቲ ካልእ ሰብ ክብድሎ ከሎ ብጣዕሚ እዩ ዝዓብድ፣ ኣይክእልን እዩ፣ ኣይሕመልን እዩ። ንምንታይ? ኩሉ ግዜ እሱ በዳላይ ስለ ዝኾነ፣ ኩሉ ግዜ ብላዕሊ ስለ ዝኾነ፣ ከመይ ገይረ ኣነ ይትንከፍ? መን እዩ ንዓይ ትንክፈኒ? ታዋይ ዝትንክፈኒ ንዓይ እዩ ዝብል። ስለዚ ፅልኢ ዘይኮነ ኣነ ዝደልዮ ዘለኹ ሕጂ ኣነ ካብቲ ህዝቢ ትግራይ፣ ካብዚ ሕጂ በደል፣ ዓቢ በደል፣ ዓቢ ጭከና ወሪድዎ ዘሎ ህዝቢ ንመጻኢ ክመሃር ከም ዘለዎ፣ ከመይ ገይሩ ፈታዊኡን ጸላኢኡን ክፈልጥ ኣለዎ፣ ብኸመይ መልክዕ ክቀራረብ ኣለዎ። ምክንያቱ እዚ ሽግር እዚ ኣብዚ ናይ ፖለቲካ ሕጂ ወይ ናይ ሃገር ምእታው ጥራይ ኣይኮነን ሽግር ዘሎ። ኣብ መውስቦ ሽግር ኣሎ። ክንደይ ደቂ ኣንስትዮና፣ ደቅና፣ ኣሕዋትና መሊአን ኣብ ሓዳር ምስ ኤርትራውያን ሓዳር ተመርዓዋ ኩሎም ኣይኮኑን። ክንደይ ሙሕተረሚን፣ ክንደይ ጥዑያት ኣለዉ። ግን ብዙሓት ከዓኒ ልክዕ ከምቲ ሕብረተሰብ እንዳተደቆሳ፣ እንዳጸረፍዎን፣ ኣንታ ዓጋመ እንዳተባሃላ ዝነብራ መሊአን ኣለዋ። ኣነ ክነግረኩም። ምክንያቱ እታ ጓል ኣንስተይቲ ክትምርዖ ከላ ሓዳር እያ ትደሊ። ፈትያቶ ትከውን ትኽእል እያ። ኣነ ዓጋመ እንዳበለ ዘንብረኒ ሰብኣይ እንኳን ዶ ኣብ ሓዳረይሲ ወላ ኣብ ምሕዝነተይ ወላ ኣብ ዝኾነ ቦታ ዝረኸብክዎ ከማነይ ኣክሰፕት ይገብሮ። ግደፍዎ እሞ ሓዳር ብኣውርኡ ብዓብዪ ማለት እዩ። ዝተፋትሓ በዚ ምክንያት ሰባት ሓዳራት ንፈልጥ ኢና። ምክንያቱ እቲ ሰብ እቲ ዝበጽሖ ዳ እዩ ዝፈልጥ እምበር እቲ ዘይበጽሖ ኣይፈልጥን እዩ። ኣብነት ሓደ ስዊድናዊ ሲ ንዓኻ እንድሕር ብሬሲዝም ዝርእየካ እንድሕር ኮይኑ፣ እስኻ እቲ ዝበፅሖ ሰብ ዳ እዩ ዝፈልጦ እምበር እቲ ዝገብር ዘሎ ኣይርድኦን እዩ። ምክንያቱ እሱ ከም ወዲ ዓዲ ኮይኑ እዩ ይዛረብ ዘሎ፣ ንሱ ዓደይ ኢሉ እዩ ይዛረብ ዘሎ። ስለዚ እዚ ናይ ግድን ክዝረበሉ ኣለዎ፣ ዓው ኢልካ ክዝረበሉ ኣለዎ። ንስኻትኩም ከዓ ኣብቲ ናትኩም ኮሚኒቲ ኮይንኩም ኣንቱም ኤርትራውያን፣ ኣንቱም ፈላጣት ትበሃሉ፣ ኣንቱም ምሁራት ትበሃሉ፣ ኣነ ወላ ምሁር ይኹን ኤርትራዊ ብዛዕባ ትግራይ ፅቡቅ ክዛረብ ሰሚዐ ኣይፈልጥን። እላ ሓደ ሓደ፣ ብዙሕ ታሪኻት ኣሎ። ብዙሕ ትግራዋይ ከዓኒ ብጣዕሚ ይስከፍ። እስቲል ሕጂ ኸማነይ በጃኹም ከምኡ እንደይትበሉ ዝብሉ ተጋሩ እውን እኳ ኣለዉ እዮም። ተጋሩ ካባኹም ንላዕሊ፣ ካባኹም ንላዕሊ እቲ ፍቕሪ ናትኩም ሲ ክቐፅል ዝደልይዎ ተጋሩ ኣለዉ። ከምዚ ትማሊ ዝበሉ ሓደ ሓውና ብፍቕሪ ዝሰኸሩ፣ ብፍቕሪ ኤርትራውያን ዝሰኸሩ ሰባት እውን ኣለዉ እዮም። በቃ ብዘይ ኤርትራዊ ሲ ክነብር ዘይክእል ኮይኑ ዝስምዖ ሰብ እውን ኣሎ እዩ። ኩሉ ባላንስ ሓሊኻ ናትካን ዘይናትካን ፈሊጥካ። ምክንያቱ ንሕና እውን ኣብ እስልምና እንታይ እዩ ዝብለና? ኣብ ቁርኣን እንታይ እዩ? እዚኣ ብዛዕባ እዚኣ ኣንውሐ ከምፅአ ካልእ ግዜ። ንምንታይ እያ ወሪዳ እዛ ኣያ እዚኣ ክነግረኩም እየ። እንታይ ኢሉ ኣላህ ስብሓን ወተዓላ፣ "ያ ኣዩሃ ለዚነ ኣመኑ፣ ኣንቱም ኢማነኛታት፣ ኩኑ ቀዋሚና ሊላህ፣ ንረቢ ኢልኩም ኩሉ ነገር ግበሩ፣ ንረቢ ኢልኩም ተስኡ፣ ንረቢ ኢልኩም ስርሑ፣ ንረቢ ኢልኩም ሕሰቡ።" እዚ ኩሉ ንሊላህ ክኸውን ኣለዎ። ንሊላህ ዝኾነ እዩ ዝተርፍ እምበር ንሊላህ ዘይኮነ፣ ከምዚ ሕጂ ንስኻትኩም፣ ደው ኢሉ ሓደ እንታይ ኢሉኒ፣ እንታይ እዮም ኮይኖም ኣብዚ ፌስቡክ ስእልኺ ሕማቕ ኣውፅኦሞ ገለ እወ፣ እንታይ ደኣ፣ ዝሰማምዖም ዘረባ ስለ ዘይተዛረብኩ። በስ ንዓይ ከምኡ ገይሮም ንዓይ ይትንክፈኒ ኣይትንክፈንን። ከምኡ ፅቡቅ፣ ከምኡ ገይሮም ከማነይ እቲ ናተይ ዘንቢ የቃልሉለይ። ኩሉማ ትዛረቡ ንስኻትኩም፣ ኩሉማ ትሓምዩኒ፣ ኩሉማ ሽመይ ተልዕሉ፣ ኩሉማ ከምዚ ትገብሩ፣ ኩሉማ ናተይ ዘንቢ ይሕፀብ፣ ይሕፀብ፣ ይፀሪ፣ ይፀሪ፣ ይፀሪ። ኣልሓምዱሊላህ፣ ኣብ እስልምና ትኸስሮ ነገር የለን። ፍጹም ኣይትኸስሮን ኢኻ። ምክንያቱ ኣነ ኣጅሪ ካብ ረቢ እምበር ካብ ማንም ፅበዮ የብለይ። ናተይ ትኽፋሊት ናሃተይ ካብ ረቢ እየ ዝፅበዮ። ኣብ ቀብሪ ምስ ኣተኹ ፅባሕ ክሕተት ከለኹ፣ በይነይ ምስ ኮንኩ ፍቲ ቀብሪ ንዓይ፣ ረቢ ዘቕመጠለይ እሱ እየ ዝፅበ እምበር፣ ንስኻትኩም ንዓይ ወላ ኤርትራውያንኩም፣ ወላ ተጋሩኹም፣ ወላ ኢትዮጵያውያንኩም እንታይ ትገብሩለይ ንዓይ ኣብ ቀብሪ ኣትየ? ምንም ኣይትገብሩለይን ኢኹም። ኣነ ምስ ረቢ እየ ክራኸብ። ስለዚ ኣነ ንሓቀይን ነታ ሕልናይን ኢለ እየ ዝዛረብ እምበር፣ ህዝቢ ትግራይ፣ ወላ መንግስቲ ትግራይ ሕጂ ብሰዓት እዚ ጌጋ ዝገብር ተዝኸውን ነይሩ ኣይምተቐበልክዎን ነይረ። እምበሺ ኣነ ናይቲ ጌጋ ዝገብርዎ ዘለዉ ቅድሚ ሕጂ ዝገበርዎ ከማነይ ይዛረብ እየ። ለኣኑ ኣነ ካብኦም ዝፅበዮ የብለይ ወላ ዘፍርሕ የብለይ። ብኣነ ብርእይተይ ስለተዛረብኩ ፅባሕ ንጎሆ ካልእ ሓሳብ ተሃለዎም ከማነይ ኣይምልከተንን እዩ። ኣነ ግን ነቲ ህዝቢ ሓቂ ንኽፈልጥ ግን ስጋብ ዘላትኒ እታ ዕድመ፣ ህይወት ክፅዕር እየ። ኦኬ፣ ድሮ ምስ ፈረቓ ኮይኑ፣ ኦኬ፣ ሰዓት ከይዱ ማለት እዩ። ያ። ስለዚ እንታይ ኢሉ ማለት እዩ? "ኣዩሃ ለዚነ ኣመኑ ኩኑ ቀዋሚነ ሊላህ ሹሃዳእ ቢልቅስጥ ወላ የጅርመነኩም ሸነኣኑ ቀውሚን ዓላ ኣላ ተዕዲሉ እዕዲሉ ሁወ ኣቅረቡ ሊተቅዋ ወተቁ ላሃ ኢና ላሃ ከቢሩን ቢማ ተዕመሉን።" ስለዚ ኣብቲ ሕብረተሰባት እዚ ሽግር እዚ ዘምፅኦ ማለት እዩ። ሸር በልዎ እሞ ሕጂ ክወፅእ እየ ዳሕራይ ምሸት ክኣቱ እየ ሎማዓንቲ ምስ ሓደ ጋሻ፣ ሰዓት 8 ናይ ሎማዓንቲ ብስዊድን ማለት እዩ። ብስዊድን ሰዓት 8፣ ብስዑድያ ከዓ ወይ ብመካ ከዓ ሰዓት 8፣ ሰዓት 10 ማለት እዩ። እወ፣ ሓሳዳት እዮም። እወ፣ ብጣዕሚ ሓሳዳት፣ ናይ ብሓቂ ሓሳዳት። እንታይ እዩ ዝብል ዘሎ እዚ ኸኒ? ሓሳዳት ጥራይ። ሕጂ እንታይ ኣሕሚምዎም? ሕጂ ክነግረኩም፣ ኤርትራውያን ዓለም ሙሉእ ብሽሞም ሕማቕ ስለ ዝለዓል ዘሎ። በቃ ኣብ ዝኸድካዮ መንግስቲ ኤርትራ፣ ወታደር ኤርትራ ብሰራቒ፣ ብፋሽስት፣ ብቐታሊ፣ ብሓራዲ፣ ብደቂ ኣንስትዮ ደፋሪ፣ ኢሉ ስለ ዝፅዋዕ ስለ ዘሎ ሕጂ ከመይ ገይሮም ኣይተሓመልዎን? እሞ ሕጂ ከዓኒ ሓንቲ ዓጋመ መፅያ ከዓኒ፣ ኤርትራውያን ኣሕዋትና ኣይኮንኩምን ኢላቶም። እምበር እሳቶም ዘለኣለም ኣሕዋትና ኣይኮንኩን እንዳበሉ እዮም ዝዛረቡ። እቶም ሓደ ሓደ ከምኡ ዘይደልዩ ግን፣ ሕውነት ዝደልዩ ግን፣ እዞም ሕውነት ዝደልዩ ከማነይ ኣብዛ ሰዓት እዚኣ ኣፎም ሕትም ኢሎም እዮም ዘለዉ። ንህዝቢ ትግራይ ሲ ክንዲ እዚኣ ተኸላኸሉሉ የብሎምን። ክንዲ እዚኣ ወፂኦም ተኸላኸሉሉ። ኣብ ዓለም ምሳና ተኸላኸሉሉ ሰባት ሲ ሰለስተ ድዮም ኣርባዕተ ኣነ ዝፈልጦም እኳ። እዚ መሓመድ ስልጤ ኣብ ምስሪ ዘሎ፣ እዚኦም ኣብ ህይወተይ ዘይርስዖም ሰባት። እዚ ኤድሞን ዝበሃል ኣብ ኣውስትራልያ ዘሎ፣ ሓደ መንእሰይ፣ ኣምሓርኛ ዝዛረብ ከዓ ሽሙ ኣይተሓዘለይን። መን እዩ ራብዓይ ከዓኒ? እዚኦም ንዖም ዘይምልከቶም ጉዳይ ማለት እዩ። ንተጋሩ ዘይኮኑ እዚኣቶም ኢትዮጵያውያን ይኹኑ፣ ኣማ ኤርትራዊ ዝከላኸል እዚኦም ካልኦት እዞም ኣክቲቫት ቅድሚ ሕጂ ዝነበሩ ናይ ተቃወምቲ፣ እዚ ንዓና ኢሎም ድዮም ንዕኦም ኢሎም ድዮም ረቢ ዋንኦም ኣለዉ፣ መሊኦም ኣለዉ። መሊኦም ኣለዉ። በሺ፣ ክትምስገን ዝግባኣ ከማን ኣብዚ ሰዓት እዚ ናይ ቅድሚ ሕጂ ዝበለቶ ብዘይግድስ ኣብዚ ናይ ትግራይ ሽግር ምሳና ጠጠው ዝበለት ግን፣ ኣነ ልቢ ማንም ሰብ ቀሊዐ ክርኢ ኣይክእልን እየ። ግን ብኣና ከይተረፈ ከማነይ ዋላ እቶም ናህና ተጋሩ ዝፀረፍዋ፣ ዘሕዘንዋ፣ ዘብከይዋ ከማነይ ሓንቲ ኣዲ ብሊና እያ፣ ካልእ የለን። ኣነ ኸዓ ኣዲ ብሊና ኸዓ እርግፀኛ እየ ልባ ፅሩይ እዩ። ክፍእቲ ኣይኮነት፣ ክፍኣት የብላ። ክፍኣት ተዝህልዋ ነይሩ ከምኡ ጌራ ምስ ሰብ ኣይመሓዘነትን ነይራ። ድራማ ትሰርሕ እያ፣ ከምዚ ኣይእምንትን እያ ወገለ ከምዚኣ ክኸውን ይኽእል እዩ። ኣነ ሕጂ ቅድሚ ሕጂ ከምዚ ስለ ዝበልክያ ሲ ንምንታይ ከምዚ ኢልክያ እንዲኹም ክትብሉ፣ ቅድሚ ሕጂ ኣብቲ እስልምና ሓሪቓ መፅያ ድያ ኣትየ ኢላ ብኻልእ ምኽንያታ ዳ እያ እምበረይ፣ ንሳ ከም ሰብ እኮ ሰብ ይጋገ እዩ። ከም ሰብ ዘይኣመነትሉ ነገር ስለ ዝኣተወት እያ እምበር ኣብቲ ዝኣመነትሉ እኮ ኣፅኒዓ ትገብር እያ። ግን ንሳ ባዕላ እውን ተዛሪባ እያ። ስለ ዘሕረቑኒ፣ ስለ ዝበደሉኒ፣ ከም ስለ ዝገበሩኒ እየ መፅየ ናብ እስልምና ኣትየ፣ ዕቑባ ኣትየ ሓቲታ ማለት እዩ ኣትያ። ስለዚ ግን በዚ ጉዳይ ግን ክነመስግና ይግባኣና። ኣነ ብሕማቕ ኣየልዕላን እየ፣ ምኽንያቱ ከም ጓል ኣንስተይቲ፣ ጠንካራ ጓል ኣንስተይቲ ምዃና፣ እዚ ኩሉ ሕብረተሰብ እንዳፀረፋ ተፀሚማ ዝኸደት ሰበይቲ፣ ኣድናቖት፣ ካብ መጀመርታ እውን ነይሩኒ፣ የድንቓ እየ። ስለዚ ኣንቱም ካልኦት ግን ኣብ ሰዓት እዚ ንዓና ወላ ሓንቲ ዘይገበርኩምልና ተቃወምቲ ትማሊ ፈቐዶ ኣዲስ ኣበባ ትመላለሱ ትውዕሉ ዝነበርኩም፣ መለስ ዝፈቐደልኩም፣ መለስ ፈቒድልኩም ኣቲኹም ፍቓድ ረኺብኩም ድላይኩም ተዛሪብኩም ክትሓድሩ ድላይኩም ኣኼባ ክትገብሩ ፈቒድልኩም። ሕጂ ብዛዕባ ወያነ ክፅረፍ እንከለዉ ወላ ወያነ ከምዚ ገይሮም ክበሃሉ ከለዉ ወፂኹም ወያነ ኣይገበሩን ኣይበልኩምን፣ ኣይሰማዕናኩምን። ሜድያ ወፂኹም ኣይተዛረብኩምን። ስለዚ ንሕና መስጊድ ይሃልወና መቕበሪ ንስኣን ንዓኹም ዝምልከተኩም ኣይኮነን። ዓፂና እኮ ፋይል እኮ ዓፂና፣ ብዛዕባ እዚ ጉዳይ እዚ ፋይል ዓፂና። እወ፣ ኤድነድ፣ እወ ሓቂ ኸ የቐኒየለይ። ኤድነድ ካናዳ እዩ፣ ኣውስትራልያ ኣይኮነን። ኦኬ፣ ኤድነድ ካናዳ እዩ፣ ካናዳ ድዩ? ኦኬ፣ እወ፣ ፀቢቐ ኣይፈለጥኩን። ኣሎ ሓደ ኣምሓርኛ ዝዛረብ ከዓ መንእሰይ ወዲ ብጣዕሚ ንፉዕ። ካብ መጀመርታ፣ ካብ ደይ ዋን ጀሚሩ፣ ካብ መጀመርታ መዓልቲ ጀሚሩ፣ ንህዝቢ ትግራይ ኣብ ጎኑ ጠጠው ዝበለሉ እዚኣቶም ብታሪክ ክርስዑ ዘይግብኦም ሰባት እዮም። ኣማ እዚ ዳሕራይ ዝመፀ ግን፣ ኣማኑኤል ስዩም ሓሰማ ዲኻ ኮንካ ባዕልኻ ሓሰማ ተውርድ ዘለኻ? መዓ ኣልፊ ሰላማ። ክትህልዉ ትኽእሉ ኢኹም። ብዙሓት ኤርትራውያን ኣብ ጎኒ ተጋሩ ክትህልዉ ትኽእሉ ኢኹም። ንሕና ግን እቲ ካብ ታሪክ ዝረኣናዮ ግን፣ ናይ ግድን ሓደ ሓደ ግዜ ደኣ ንቓል ዓለም ደኣ ንኢምሳኻ ክኸውን ኣሎ። ምኽንያቱ ይሕፍር እያ፣ ይሕፍር እዩ። ኣነ መሕፈረኒ ነይሩ፣ ሸም ተሰማዓኒ ነይሩ። ኣብ ሓደ ህዝቢ ከምዚ ጉድ እንዳወረዶ እንከሎ ሱቕ ኢለ ክሓልፍ ወይ ድማ ወላ ሓንቲ ከይተዛረብኩ ናይ ግድን ወላ ምሻሎ ንገጽ ደምካ ገጽ ዝበሃል ወይ ድማ ከምዚ፣ እንታይ ይብሉና ዓይነት ዝበሃል ኣሎ ምሽ? ከምኡ እዩ፣ እቲ ቀንዲ ብከምኡ ክኸውን ይኽእል እዩ እምበር እቲ ቀንዲ ተዋናይን ተዋሳኣይን ኮይኑ ዝግብኦ እቲ ከምኡ ዝግብኦ እቲ ቀንዲ ኣብቲ መስመር ኮይኑ፣ ዝዋነይ ብልቢ ዝዋነይ፣ ውሕድ እዩ። ምክንያቱ ከምኡ እንተዘይገይሩ ንባዕሉ ሸም ስለ ዝኾነ እዩ። ንሕና ግን እዚ ዝበልክዎ ኣነ ድማ ኣይበልኩን፣ ብዙሓት እዮም ሕጂ ከምኡ ኢሎም። ኣሉላ ተዛረቦ ሰሚዐዮ፣ ብጣዕሚ እየ ደጊፈዮ። ኣሉላ ተዛረቦ ብዛዕባ እዚ ናይ ምስ ኢትዮጵያውያን እንዲ ተዛሪቡ፣ ብዛዕባ ናይ ኢትዮጵያውያን ሕውነት፣ ወላ ናይ ምስ ኤርትራውያን፣ ወላ ምስ ኢትዮጵያውያን ሓደ ዓይነት እዩ፣ ሓደ ስምዒት እዩ ዘሎ። ሕጂ ኣብ ኩሉ ኤርትራዊ፣ ትግራዋይ ብዛዕባ ኤርትራውያንን ብዛዕባ ኣምሓሩን ብዛዕባ ኢትዮጵያውያንን ኣብዛ ሰዓት እዚኣ ንዓና ኣሕሊፉ ዝሃበና ህዝቢ ሓደ ዓይነት ኣረኣእያ እዩ ዘለና። ብኸምዚ ኢና ክንሰርሕ ከዓ ዘለና። ንሕና ካብ የሁዳውያን ከማን ብዙሕ ትምህርቲ ኢና ክንወስድ ዘለና። የሁዳውያን ወላ እሳቶም ንባዕሎም በደለኛታት ኮይኖም ከማነይ ኣብቲ ጽልኢ ዝወረዶም፣ ኣብቲ ጽልኢ ዝወረዶም ሲ ንሳቶም ሕጂ ክንደይ በደል እንዲዮም ዘውርዱ ዘለዉ ንባዕላቶም። እዚ ኩሉ ንሳቶም ጸገም ኣሕሊፎም፣ ጸገም ከም ዘየሕለፉ ኣብ ደቂ ፈለስጢን መዓት ጸገም ዘሕልፉ ዘለዉ ዓለም ሙሉእ ዝፈልጥ እዩ። ስለዚ እዚ ኩሉ ግን ወላ ንሳቶም ኣብቲ ጋና ሃገር ፈለስጢን ሃገሮም ከይኮነት ማለት እዩ። ሕጂ እስራኤል ተባሂላ ዘላ ፈለስጢን እንድያ። እዚ ኩሉ እሱ ከምኡ ከይኮኑ ከለዉ ግን፣ እንታይ እዮም ገይሮም? ኩሉ ግዜ እቲ ናሃቶም ዘጋጠሞም ሽግር ኣይትረስዑ እዮም ተባሂሎም። ክትርስዑ የብልኩምን። ምኽንያቱ እንድሕር ረሲዕኻ ዓላማኻ ትስሕት ኢኻ። ኣብ ጣዕሚ ክትኣቱ ከለኻ፣ ከምዚ ሕጂ ናይ ወያነ ዓላማኦም ክትስኡ ከለዉ ካልእ ነይሩ፣ ኣብቲ ስልጣን ምስ በጽሑ ግን ተቐይሩ፣ ብዙሕ ተቐይሮም፣ ብጣዕሚ ተቐይሮም። ዓላማኦም ዘውፅኦም ረሲዖም። እንታይ ኮይኑ ተበላሽዎም? ዓላማ ክርሳዕ የብሉን። ንምንታይ ኣነ ዝብገስ ዘለኹ? ንምንታይ ዝሰርሕ ዘለኹ? ክብል ዳ ኣለዎ እምበር፣ እቲ ግን ግዴታ እዩ። ወዲ ሰብ ከዓ ይቕየር እዩ። ገንዘብን ስልጣንን ዘይቕይሮ ሰብ የለን። እ? እንኳን ዶ ብስልጣን ደረጃ ማክስ ዘለዎም ሲ ድኻ ዝነበረ ትማሊ ሲ ክህፍትም ከሎ ከመይ እዩ ዝኸውን? ከመይ እዩ ዝኸውን? ብሕልፊ እዞም ድኻታት ዝነበሩ ክህፍትሙ ከለዉ ንሳቶም እዮም ዝኸፍኡኻ ከማነ። ግን፣ ድኽነቱ ፈሊጡ ብደረጃ ደረጃ ዝዓበየ፣ እቲ ናይ ድኽነት ጸገም ፈሊጡ ከይረስዐ፣ መንነቱ ከይረስዐ፣ ሙሽ ድኻ ነይሩ፣ ትማሊ ሲ ረሲዑስ ከም ወዲ ኣለዋ ገሊአን ሕጂ ንሕና ንፈልጠን ከማን ሲ ወላ ሓንቲ ዘይነበረን ሲ ኣብ ጽቡቕ ምስ ኣተዋ በቃ ደቂ እንዳ ንጉሳት እየን ዝመስላ። ኣነ ግርም ይብለኒ። ንሕና ወላ ክፍኣት ርኢና ዘይንፈልጥ ኣብ ህይወትና ወላ ሓንቲ ኣብ ዝኣተኻ ኣቲኻ ኖርማል እንታይ እሞኒ። ንሳተን ግን በቃ ከምዚ ሕሉፋት ሃፋትም፣ ሕሉፋት ኣለና ወይ ከምዚ ወይ ተሸሊመን ድየን ወይ ገለ ይኾና። ንምንታይ? ያዕኒ እዚኦም ሓዲቲ ነዓም ይበሃሉ። እዞም ሕጂ ንዕማ ዝርእዩ ዘለዉ፣ ሕጂ ጣዕሚ ዝርእዩ ዘለዉ ሰባት ምስ ረኸቡ ብጣዕሚ እዮም ኣሸጋሪ። ኣብ ኤርትራውያን ወላ ኣብ ገለ፣ ወላ ኣብ ገለ ኢሉ ፎኩስ የብለይን። ኣነ ህዝቢ ትግራይ ክቕየርን ኣብዚ ወሪድዎ ዘሎ ሽግር ከዓ ክንደይ ደቂ ኣንስትዮ ኣሕዋትና ንዐን ኣብ ጎነን ኮይንና እዘን ዝድፈራ ዘለዋ 3,000 ደቂ ኣንስትዮ ተደፊረን ኣለዋ ተባሂለን ቆልዑት እንደገና ከዓኒ 52,000 ሰብ ወላ ብመንግስቲ ኢትዮጵያ ወላ ሓደ ሰብ ኣይቀተልናን ዝበለ እዚ ሓሳዊ መሽረፈት፣ 52,000 ከም ዝተቐተሉ ኣሚኖም ኩሉ ሰብ ገገዝኡ መርድእ ይጽበ እዩ ዘሎ። ስለዚ ንሕና ህዝብና ክነነቅሕ፣ ህዝብና ክነሕዊ ኢና እምበር ድሕሪ ሕጂ ህዝቢ ኤርትራ ንዓይ ኣነ ኣብ ቁጽሪ፣ ኣይእትዎን እዩ። ንምንታይ? ኩሉ ከየጠቓለልኩ ኣብዚ ሰዓት እዚ ናህና ሞት ዝተመነየ፣ ናህና ጥፍኣት ዝተመነየ፣ ህዝቢ፣ ሕጂ ህዝቢ ክብለኩም ከለኹ እቲ ህዝቢ ኣፈላለይ ኣለዎ። ካልእ ክትብል ኣይትኽእልን ኢኻ። ህዝቢ ኢኻ ትብሎ፣ ወላ ሓንቲ ካልእ ኣይትብሎን ኢኻ። ኣብዚ ህዝቢ እዚ እቲ ዝበዝሕ ሰብ እንታይ ከም ዝበለ፣ እንታይ ከም ዝተባሃለን ከም ዝሰምዕዎ ስለ ዘለኹም፣ ኣብቲ ህዝቢ ክትብል ከለኻ ንኩሉ ጠቓሊልካ ዘይኮነ እቲ ጸገማት ኣብቲ ሕብረተሰብ ዘሎ ማለት እዩ። ሕብረተሰብ እኮ ህዝቢ እዩ። ኣብቲ ህዝቢ፣ ንኣብነት ኣብ ተጋሩ ክበሃል እንከሎ ኣብቲ ህዝቢ ትግራይ ወይ ኣብቲ ሕብረተሰብ ትግራይ ዝበሃል ዝግበር ኢኻ ክትነቕፎ ከለኻስ ንዑ ኢኻ ትነቅፍ። ህዝቢ ተልዕል፣ ከምዚ ተልዕል፣ ከም ዝበሃል ነገር የለን። ኮሚኒቲ ይበሃል። ኣብ ሕብረተሰብ ሳምሄል ይበሃል ብስዊድን። ሕጂ ሲ፣ ንኣብነት ሕጂ ስዊድናውያን ክብል ከለኹ፣ ስዊድናውያን ኣይተልዕል ክበሃል፣ ኣብ ስዊድናውያን ዝግበር፣ ኣብነት ንወጻእተኛ ዝገብርዎ፣ ከም ዝለው ስዊድን ክበሃል ከሎ፣ ንምንታይ ስዊድን ኣይተልዕል ዝብል ህዝቢ ትሰምዕን ኢኻ። ምኽንያቱ የብሎምን ከምኡ ዓይነት ፍራስትሬሽን የብሎምን፣ ጸገም የብሉን። ኣልዕሎም ስዊድን ዝገበርዎ ጌጋታት ልክዕ፣ ኣሎ ኢልካ ተልዕሎ ማለት እዩ። እቶም ዘይገብሩ ጌጋ ከዓኒ ጌጋ ይገብሩ ኢልካ ተልዕል። ስለዚ ምጥቕላል ዘይኮነ ግን ፈጺምኪ ኣይትዛረብልና ኣይተልዕልና ትብሉ። ኣነ፣ ጽልኢ ሰቢኸ ኣይፈልጥን እየ፣ ጽልኢ ይሰብክን ዘለኹ ግን ኣነ የጋልጽ እየ ዘለኹ። ጽልኢ ዝነበረ ዝፈጠጠ ጽልኢ ኣብቲ ሕብረተሰብ ዝነበረ ስለ ዓው ኢልና ንዛረበሉ ዘለና፣ ስለ ዝጋለጽ ዘሎ፣ ስለ ዝወጽእ ዘሎ፣ ንስኻትኩም ፐርፌክት ከም ዘይኮንኩም ምስ ምፍላጥኩም፣ ብዙሕ ሽግራት ኣብ ደቂ ሰባት ኣቲኹም ኣናኢስኩም፣ እዞም ኩሎም እዞም ኣብቲ ሕብረተሰብ ናሃትኩም፣ ኣብቲ ኤርትራ ህዝቢ ዘለዉ ደቅኹም ኣላንጋ ላንጋ ዝኾኑ ሕብረተሰባት ከምዚ ፍርቂ ጎኖም ካብቲ ይውለዱ፣ ፍርቂ ጎኖም ካብቲ ዝውለዱ ሕማም ዘሕደረሎም እቶም ኣዴታቶም፣ እቲ ጎረቤቶም፣ እቲ መምህሮም፣ እቲ መሓዘኦም፣ እቲ ገለ ኩሉ ምሳሌታት ዘምፀልኩም ማለት እዩ። እዚኣቶም ንባዕሎም ኣብቲ ሓደ ኣብ ኩሉ ሕብረተሰብ ሕማም እዮም ኮይኖም ዘለዉ። ንርእሶም ሓሚሞም ሲ ንሰብ ዘሕምሙ እዮም። ምኽንያቱም ብመንነቶም ስለ ዝሓፍሩ፣ ብመንነቶም ስለ ዘይኮርዑ። ቅድሚ ሕጂ ምሳሌ እውን ክንደይ ንጨልኩም ነይረ እየ። ስጋብ ከምዚ እዩ። ትማሊ ሓደ ሓውና፣ ክቡር ሓውና፣ ደዊሉለይ ነይሩ። ሓቂ ዝኣምኑ ከ ኣለዉ እዮም። ኤርትራውያን ኮይኖም ኩሉ ዝበልክዮ ሲ ናይ ብሓቂ ሓቂ እዩ ዝብሉ ከ ኣለዉ። መሊኦም ሓቂ ዝኣምኑ ድማ ኣለዉ እዮም። ግን እንታይ ክንገብር በቃ ከምኡ ኮይኑ እምበሪ ትኽክል እዩ ኩሉ ዝበልክዮ ትኽክል እዩ ዝበሉ ክንደይ ምኽሪ ዝሃቡኒ ክንደይ ደገፍ ዝሃቡኒ ከዓኒ ኣለዉ። ኣትሊስት እንታይ ይብሉ መስለኩም ክምስሉ الاعتراف بالخطأ فضيلة። ጌጋ ኣሎ እዩ ኣለና እዩ ንገብር ኢና ኢልካ ዝብል እኮ ንባዕሉ እኮ ሓደ ሓቀኛ እዩ። ግን ኖ ከምኡ ይኮነን ሓደ ሓደ ሰባት ስለ ዝገበሩ ኢልካ ኣነ ትማሊ መንእሰይ ክወፅእ ላይቭ ዝሓሰብኩ፣ ምስኡ ብዙሕ ዝዕለልና ማለት እዩ። ቁም ነገረኛ ይርድኣኒ ኣሎ ብጣዕሚ ፅቡቅ ድሌት ከም ዘለዎ ሓሳብ ከም ዘለዎ ብዙሕ ሰዓታት ተዛሪብና ንዓይ ከእመነኒ ኩላትና ይኮንናን ኣለና ጥዑያት ኣለና ንፈትወኩም ዝብል ከርድአኒ ፈቲኑ ይርድኣኒ እዩ። ውልቀ ሰባት ዳ ክህልው ይኽእሉ ግን ኣብቲ ሕብረተሰብ ሓፈሻዊ ግን እቲ ኣይኮነን ዝብሉ ከማነይ ካብ ኣሕዋቶም ኣብኡ ዘለዉ ዝተለኣኸሎም ዝሰምዑ ከማነይ ሓቂ ከም ምዃኑ ይዛረቡ ኣለዉ እሳቶም ከማነይ። ግን ሓቂ ሸፈንቲ ድማ ኣለኹም። ሓቂ ክወፅእ ዘይትደልይዎ ሰብ ህዝቢ ድማ ኣሎ። እዚ ድማ ንሕና ምስኡ ኣይንሰማማዕን ኢና። ስለዚ ከም ዝበልኩኹም ትማሊ ማለት እዩ ትማሊ 50 ዓመት ሰሚዕናኩም ዓጋመ ክትብሉ ኣነ ብዕድመ ናተይ 50 ዓመት ስቲል ሕጂ ከማነይ ኣይገደፍኩሞን። ዓጋመ ማለት ክቡራት ዓጋመ ማለት ቦታ እዩ። ግን ንስኻትኩም ከም ፀርፊ ኢኹም ትጥቀምሉ። ጋና 20 ዓመት ድሓን ጋና ፈክሩ ፈክሩ እሞ ፈኪርኩም ተርፉ እምበሪ እንታይ ከም ዝኸውን ከዓ ክትርኢ ኢኹም። ንስኻትኩም በደለኛታት ስለ ዝኾንኩም እንታይ ትፍክር ዘለኻ ኣብ ዝኾንካ በደለኛታት ስለ ዝኾንኩም ተርክቡና ኣይትኽእሉን እዮም። ለኣኑ ረቢ ምሳና እዩ። ረቢ ምስ ተበደለ እምበር ምስ በዳሊ ኣይከውንን እዩ፣ ፍጹም ኣይከውንን እዩ። ስለዚ ንሕና ህዝብና ክዕወት እዩ፣ ሃገርና ክትዕወት እያ፣ ብሓይሊ ረቢ ክትምዕብል እያ፣ ጋና ክትስራሕ እያ። ጋና ደቂ ኣለዋ፣ ጋና ክንደይ ምሁራት ኣለዋ፣ ክንደይ ዋዕሮታት ደቂ ኣንስትዮ ኣዴታት ኣለዋ። ክወልዳ እየን፣ ክኸብዳ እየን፣ ክዕብያ እየን። ኣይምሰልኩም። ንሕና ንክተጠፍእ ኢልኩም ከም ዳይናሶር ክትጠፍእ ዝበልኩም ንባዕልኩም ደኣ ትጠፍኡ እምበር ንሕና ኣይንጠፍእን ኢና። ዳይናሶር ከማን ጠፊኡ ይኮነን እዩ። ኣብዚ ሰዓት እዚ ዳይናሶር ንምንታይ ረቢ እንታይ ገይሩ ቀይሩ ከም ዘምፅኦ ናይ ዳይናሶር ታሪክ ትፈልጡ ተኾንኩም ዳይናሶር ዝነበሩ እኮ ካልእ እንስሳ ተቐይሮም እዮም መፂኦም። እ? ንሕና ከዓኒ ወያነ፣ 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 ወያነ ኢልኩም ሕጂ ዲጂታል ወያነ መፂኦም ኢልኩም ኣለዉ። ካልእ ኣተሓሳስባ ዘለዎም፣ እ? ካልእ ምዕቡላት ብትግራውነቶም ዘይደራደሩ፣ ብሃይማኖቶም ዘይደራደሩ መፂኦም ኢልኩም ኣለዉ። ንሳቶም ከዓኒ ምስኦም ኢኹም ክትዋጅሁ። ንሕና እኳ እታ ተሪፋትና ዘላ ግዜ መምህር ኮይንና ክነምህሮም ኢና እምበር ወላ ሓንቲ ካልእ እንደልዮ የብልናን። ሼር በልዎ። ስራሕ ሰዓት ይኣኽለኒ ኣሎ። ክወፅእ እየ። መን እዚ? ዓሊ መሓመድ ሳልሕ ደኪን ምኩሓት። እም? ንስኻ ንባዕልኻ ኣብ ሃገርካ ድምፂ ዘይብልካ ሲ ንባዕልኻ ሓንቲ ሃገርካ እታ ሃገርካ እኳ ኣይትፈልጣን ኢኻ ንስኻ። እታ ኤርትራ ትብል ኣይትፈልጣን ኢኻ፣ ርኢኻያ ከማን ኣይትፈልጥን። ንሕና ግዳ ሃገርና ንፈልጥ፣ ዓድና ንፈልጥ፣ ህዝብና ንፈልጥ፣ መንነትና ንፈልጥ። ንስኻትኩም እንታይ መንነትኩም ከማን ኣይትፍለጡን። ስለዚ፣ ሰናይ መዓልቲ፣ ጥዑም መዓልቲ፣ ኸይረኛ መዓልቲ ይግበረልኩም፣ ይግበረልና። ኣጆኹም ተጋሩ ኩልኹም፣ ኣጆኹም ነንሕድሕድኩም ተኸባበሩ፣ ተፋተዉ፣ ተጨናነዉ፣ ተደላለዩ፣ ኣይትለጠፉ። ወላ ምስ ኣምሓሩ ይትለጠፉ፣ ወላ ምስ ኤርትራውያን ኣይትለጠፉ። ይኣክል ድሕሪ ሕጂ። ናትካ ክፉእ ናትካ ኮይኑ ይሕሸካ። ምስቲ ናሃትካ ተኸባቢርካ ትነብር። እቶም ካልኦት ህዝቢ ተድልዩም ከዓ ትመምይዎም። መሚኹም ደኣ ትቐርብዎም እምበር ኣብ ናይ ኮሚኒቲ ኤርትራውያን፣ ኣብ ናይ ኮሚኒቲ ኣምሓሩ ወላ ኣብ ናይ ገለ ከድካ ድሕሪ ሕጂ ደኒንካ፣ ንሰብ ምምስሳል ይኣክል፣ ይኣክል፣ ድሕሪ ሕጂ ይኣክል። ምኽንያቱ ንዕቐት ኣምፂኡልና፣ ከምኡ ስለ ዝገበርና፣ ስለ ተነዓቕና፣ ሕጂ ናይ ባዕልና በቃ ይኣኽለና እዩ። ኣነ ሓደ ሓደ ግዜ፣ እቲ ቤተሰብ ናህና ሕጂ ሲ ምግፍሑን ምብዝሑን ሲ ተተሰማሚዑ ተዝነብር ሲ ካልእ ቤተሰብ ካባ ኣየድልዮን እዩ። ከምኡ ማለት እዩ። ስለዚ እንታይ ኣለካ ናብ ካልእ ትኸይድ? እንታይ ኣለካ ኣብ ካልኦት ትልምን? ከም ለማናይ እንዳቆፀሩኻ ዘለኣለም፣ ወላ ነቲ ፍቕሮም እኮ፣ ለሚንካ እዩ። ነቲ ፍቕሪ ሲ ልመና እዩ። ስለዚ ደይፈትወካ፣ ዘይደልየካ፣ ዘየኽብረካ ሕቑኻ ሂብካዮ ትኸይድ፣ ተወዲኡ። ግን ፅልኢ ምግባር ምስኡ ኣይድልየካን፣ በንባኣስ ኣይድልየካን እዩ። ሰላም ሰላም፣ ያ ጃሪ፣ እንተ ፈሓለኩ ኣነ ፈሓሊ፣ ጎረቤተይ፣ ንስኻ ናትካ ኣነ ናተይ፣ ተወዲኣ። ፅልኢ ምስባኽ ኣይኮነን። ግን ናትካን ዘይናትካን ክትፈልጥ ኣለካ። እንታይ ኣለካ ትታራመስ፣ እንታይ ኣለካ ኣብ ከምዚ ትበፅሕ። ስለዚ ከምኡ ክንገብር ኣለና። ቀፃሊ ዕላል ክህልዎ እዩ። ጠጠው እውን ኣይነብልን ኢና፣ ክንዛረብ ኢና። ስጋብ ኣብዚ ዝበፅሐኩም ንዓኹም ከምቲ ንዓና ኣብዚ ዝበፅሐና ክትሰምዑ ኢኹም። ምክንያቱ ክሰምዕ ዘይደልየካ ዓፂዋ እታ ፌስቡክ ይኸይድ፣ ዝሕምም የብሉን። ንሕና ግን ዘለና ክንዛረብ ኢና። ንግፍ ኣቢልና ከይወዳእና ከይተዛረብና ጠጠው ኣይነብለና ብዛዕባ እዚ ጉዳይ እዚ። ምክንያቱ ኣድላይ ስለ ዝኾነ፣ ክዝረበሉ ስለ ዘለዎ። መዓስ ኢና ወዲእና ይኣኽለና ኢልና ጠጠው ነብሎ? ንሕና ኢና ንውስን። ንሕና ኢና ንውስን፣ ንስኻትኩም ኣይትውስኑን ኢኹም። ደው ኢልካ በጃ ክንዶ ግደፍዮ፣ በጃ ክንዶ በዚሑ፣ ዕርፊ እንዶ ቁርብትለይ፣ ስቕ እንዶ በሊ፣ ንምንታይ? ጉድኩም ስለ ዝወፀ፣ ጠባይኩም ስለ ዝተዘረበሉ፣ ሓቅኩም ስለ ዝተዋሃብኩም ብኣናን ብካልኦትን። ንህለው ሱዳን ረኣይዎም። ሱዳን ከመይ ይምስገኑ ኣለዉ? ዓለም ምሉእ የምስግኖም ኣሎ። ሱዳናውያን ሕጂ ዘለኣለሞም ሓንቲ ሕብረተሰብ ከይፈለዩ ሱዳናውያን፣ ቶም ሱዳን፣ ቶም ደቂ ሱዳን ቀንዲ ብፅቡቕ ዝዝከሩ። ቱርኪ ከዓ ንባ ከይመስገንኩዎም ክሓልፍ ኣይደልን። ማይን ኬንዳታትን ህዝብና ኣብ ሱዳን ዘሎ ሂቦሞ፣ ረቢ የቕንዮም። ካልኦት እውን ኣለዉ፣ ኢቃታ ዝበሃሉ፣ ኣብ ዓዲ እንግሊዝ ናይ ኣፍሪቃ ዝሕግዙ ሰባት ከማኒ ማሕበረኛታት፣ ኣየርከቡን ከምፀኦ ከውርዶ እምበር እሳቶም እውን ከይዶም ሓጊዞም እዮም። ብጣዕሚ ክነመስግኖም ንደሊ። ኣልኢቃታ ዝበሃሉ ቅድሚ ሕጂ እውን ኣብዚ ናተይ ፔጅ መፂኦም ተዛሪቦም ነይሮም ኣለዉ። ሓደ ሓደ ጥዑያት ንኩሉ ዝሕግዙ፣ ንተጋሩ ኢሎም ስፔሻል ዘይኮኑ ንኩሉ ዝሕግዙ ኣለዉ እዮም። ብጣዕሚ ነመስግኖም ማለት እዩ። ንሂማኒታር ዘለዎም ህዝቢ እዮም እምበር ካልኦት ኣይኮኑን። ስለዚ የቐንየልና፣ ኸይረኛ መዓልቲ። ባረከላ ፊኩም፣ ጀዛኩምላ ኸይር። سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله.